ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 15 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ብቐንዲ ኣርእስተ ዜና ከኣፍልም። መበል 61 ዓመት ምምስራት ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ኣብ ኣስመራ ተዘኸቢሮም። ኣህጉራዊ መዓልቲ ለገስቲ ደም ብደረጃ ሃገር ንመበል 20 ግዜ ኣብ ኣስመራ ተዘኪራ። ናትናኤል ተስፋጽዮን ተዓዋቲ ሻምፒዮን ቅድድም ብሽክለታ ኤርትራ 2024 ኮይኑ። ኣሜሪካ ዝዓበየት ጸጥታዊ ስግኣት ኣውሮፓ ምዃና ፕሬዚደንት ቭላድሚር ፑቲን ገሊጹ። ቱርኪ ንኣህጉራዊ ሕጊ ንግድ ዝጥሕስ ስጉምቲ ትወስድ ከም ዘላ ቻይና ወቒሳ። ስዑዲ ዓረብ እትገብሮ ሰደድ ነዳዲ ብዶላር ኣሜሪካ ጥራይ ክኸውን ዝተበጽሐ ውዕል ከም ዘብቅዐ ተገሊጹ። ኣብ 1963 ዓመተ ምህረት ዝተመስረተ ውድብ ሓድነት ኣፍሪቃ ኣብ 2002 ናብ ሕብረት ኣፍሪቃ ከም ዝተሰጋገረ ዝዝከር እዩ። እቲ ውድብ ዝተመስረተላ ዕለት ድማ ዓመት መጸ መዓልቲ ኣፍሪቃ ተባሂላ ዝዝከር እያ። ኣብ ሃገርና እውን ትማሊ ተዘኪራ ኣላ። ጋዜጠኛ ዳናይት ገብረ ህይወት ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። መበል 61 ዓመት ምምስራት ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ሚኒስተራት ዝርከቦም ላዕለዎት ሰበ ስልጣን መንግስትን ግንባርን፣ ኣምባሳደራት፣ ዲፕሎማሰኛታት፣ ወከልቲ ትካላት ሕቡራት ሃገራት ኣብ ኤርትራን ካልኦት ዕዱማትን ኣብ ዝተረኽብሉ ትማሊ 14 ሰነ ኣብ ሆቴል ኣስመራ ፓላስ ተዘኪሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ ቃል፣ ንዕዙዝ ታሪኻዊ ኣገዳስነት ናይዛ ካብ ምምስራት ውድብ ሓድነት ኣፍሪቃ ድሕሪ 60 ዓመት ናብ ኣፍሪቃዊ ሕብረት ካብ ዝሰጋገር ድማ ድሕሪ 20 ዓመት ትዝከር ዘላ ዕለት ብምጥቃስ፣ እንኮ ቀጽራዊ ዓለማዊ ስርዓት ዘብቅዓሉ እዋን ከም ዝኣኸለን ኣህጉር ኣፍሪቃ ኣብዚ መሰጋገሪ እዋን ግቡእ ቦታኣ ተውሕሰሉ ህሞት ሕጂ ምዃኑን ኣብሪሁ። ኣፍሪቃዊ ጸገማት ብኣፍሪቃውያን ጥራሕ እዩ ዝፍታሕ ዝበለ ሚኒስተር ዑስማን፣ ሕብረት ኣፍሪቃ በቲ ዝድለ ናህሪ ይስጉም ከም ዘየለ፣ ዛጊት ኣብ ናይ ደገ ምወላታት ይምርኮስ ምህላውን ኣደዳ ምትእትታዋት ይገብሮ ከም ዘሎን ብምጥቃስ፣ ኣሓት ሃገራት ኣፍሪቃ ኣብ ምሕዳስ ናይዚ ውድብ እጃመን ምስ ዘበርክታ፣ ዝሓሸት ዓለም ንምፍጣር ተራኣ ክትጻወት ከም እትኽእል መንግስቲ ኤርትራ ጽኑዕ እምነት ከም ዘለዎ ኣገንዚቡ። ኣብዚ ብምትሕብባር ሚኒስትሪ ጉዳያት ወጻኢ ኤርትራን ኣብ ኤርትራ ዝርከባ ኤምባሲታት ሃገራት ኣፍሪቃን ዝተወደበ መደብ፣ ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ሚስተር ኩምሻ ኣብ ዘስምዖ ቃል፣ ኣፍሪቃ ድኽነት፣ ዘይምዕሩይነት፣ ክሊማዊ ለውጥን ፖለቲካዊ ዘይምርግጋእን ዝኣመሰሉ ብድሆታት ኣብ ምምካት እኳ እንተላ፣ ዘመናዊ ቴክኖሎጂ፣ ተሃዳሲ ጸዓትን ምሕያል መንእሰያትን ዝኣመሰሉ ዕድላት ተጠቒምና ብውህደት ምስ እንሰርሕ ብልጽግቲ ኣፍሪቃ ንምህናጽ ከም ዝከኣል ኣረዲኡ። ኣብ 1963 ዝተመስረተ ውድብ ሓድነት ኣፍሪቃ ኣብ 2002 እዩ ናብ ሕብረት ኣፍሪቃ ተሰጋጊሩ። 14 ሰነ ኣህጉራዊ መዓልቲ ለገስቲ ደም የቐንየልና ለገስቲ ደም ብዝብል ቴማ ብደረጃ ሃገር ንመበል 20 ግዜኣ ሎሚ 15 ሰነ ተዘኪራ። ኣብ ኣስመራ ኣብ ዝተወደበ ስነ ስርዓት ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ኣብ ዘስምዖ ቃል፣ ቀንዲ ዕላማ ናይቲ ዕለት ደም ንዝልግሱ ንምምስጋን ኣበርክቶ መንእሰያት ክብ ንምባል ዘተኮረ ጎስጓሳት ንምሕያል፣ ኣፍልጦ ሕብረተሰብ ብዛዕባ ረብሓን ኣገዳስነትን ስሩዕን ወለንታውያን ልግሲ ደም ንምስፋሕ፣ ከምኡውን ኣብ ሃገራዊ ባንክ ደም ዝተሰላሰሉ ንጥፈታት ንምንጽብራቕ ከም ዝኾነ ገሊጹ። ዶክተር ዮሃንስ ኣስዒቡ፣ ቀረብ ውሑስ፣ ብቑዕን እኹልን ደምን ውጽኢት ደምን ንምርግጋጽ ዘተባብዕ ዕዮ ከም ዝተሰላሰለ፣ ኣብ ዓመት 2004 ኣስታት 5000 ከረጺት ደም ጥራይ ዝነበረ ቀረብ፣ ኣብ 2023 ናብ ልዕሊ 15,000 ክብ ምባሉ ኸኣ መርኣያ ከም ዝኾነ ብምጥቃስ፣ ብወለንታውያን ለገስቲ ዝሽፈን ጠለብ እውን ካብ 63% ናብ 100% ከም ዝዓበየ ኣብሪሆም። ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ወይዘሮ ኣለም በርሀ ብግዲኣ፣ ሚኒስትሪ ጥዕና ጥጡሕ ናይ ስራሕ ባይታ ብምፍጣርን እኹል ጸጋታት ብምምዳብን ካብ ወለንታውያን ለገስቲ ደም ዝርከብ ደምን ውጽኢቱን ብመጠንን ብቕዓትን ንምዕባይ ዘካይዶ ዘሎ ስራሕ ንምዕዋት ማሕበር ኣበርቲዑ ከም ዝነጥፈሉ ኣነጺራ። ኣብቲ ብስነ ጥበባዊ ትሕዝቶ ዝተሰነየ መደብ፣ ኣብ ውድድር ሓፈሻዊ ፍልጠት ንዝተዓወቱን ንዓወት ናይቲ መደብ ንዝጸዓቱን ወረቐት ምስክር ተዓዲሎም። 14 ሰነ ኣህጉራዊ መዓልቲ ለገስቲ ደም ብደረጃ ዓለም እውን ንመበል 20 ግዜ ተዘኪራ። ሚኒስትሪ መሬት፣ ማይን ኣከባብን ምስ ዞባዊ ማእከል ትንቢት ክሊማን ትግባረን ኢጋድ ማለት ኣይሲፓክ ብምትሕብባር ዝወደቦ ኣብ ተራ ቴክኖሎጂን ጂኦግራፊያዊ ስርዓተ ሓበሬታን ንዘላቕነት ድሕነትን ዕቃበን ኣከባቢ ዘተኮረ ስልጠና ሎሚ 15 ሰነ ተዛዚሙ። ኣብዚ ካብ 11 ሰነ ብክልሰ ሓሳብን ግብርን ዝተዋህበ ስልጠና ካብ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ሕርሻ፣ ሚኒስትሪ ሃብቲ ባሕሪ፣ ሚኒስትሪ መጓዓዝያን መራኸቢታትን ዞባዊ ምምሕዳር፣ በዓል መዚ ኣግራብን እንስሳ ዘገዳምን ከምኡውን ካብ ኮሌጅ ሕርሻ ሓመልማሎ ዝተወከሉ 35 ሞያውያን ተሳቲፎም። እቲ ስልጠና ኣብ ጂኦግራፊያዊ ስርዓተ ሓበሬታን ዝውታርኡን፣ ኣጠቓቕማ ዝተፈላለዩ ኣገባባት ጂኦግራፊያዊ ስርዓተ ሓበሬታ፣ ትዕዝብቲ መሬት፣ ምስፋር ጂኦግራፊያዊ ስርዓተ ሓበሬታ ኣብ ካርታ፣ ምውዳድ ሶፍትዌር ኣከባቢያዊ መደበር፣ መደባት ዓለማዊ ትካል ቁጽጽር ኣከባቢያዊ ውሕስነትን ኣፍሪቃን፣ ብቴክኖሎጂ ዝተደገፈ ትንተና ኣከባብን ኣገዳስነቱን፣ ከምኡውን ኩነትን ጽንኩርነትን ደርቅን ሜላታት ትንታንኡን ኣብ ዝብሉን ካልኦት ኣርእስታትን ዘተኮረ እዩ ነይሩ። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ብዝሃቦ መዛዘሚ ቃል፣ ንእዋናውነትን ኣገዳስነትን ናይ ስልጠና ብምጥቃስ፣ ሰልጠንቲ ቀሲሞሞን ዘለዉ ፍልጠትን ተመክሮን ብግብሪ ክሰርሕሉን ዓይነታዊ ለውጢ ንምምጻእ ዓጸፋ ክዓዩን ብምዝኻር፣ ኣብ ምምዕባል ዓቕሚ ሰብ ብሓፈሻ መንእሰያት ድማ ብፍላይ ኣተኩሮ ክግበር ተላብዮም። ካብ ዩኒቨርሲቲ ማክረረ ናይ ኡጋንዳ ዶክተር ዳንኤል ዋይስዋ ብግዲኡ፣ እቲ ስልጠና በብጽላቱ ብዝካየድ ንጥፈታት ኣዝዩ ኣገዳሲ ከም ዝኾነ ብምሕባር፣ ኣብ ዕቃበ ኣከባቢ ብውህደት ኣብ ዝካየድ ስራሕ ልዑል ኣበርክቶ ከም ዝህልዎ እምነቱ ገሊጾም። ኣብ ሚኒስትሪ መሬት፣ ማይን ኣከባብን ሓላፊ ጨንፈር ኣከባቢያዊ ሓበሬታን ጎስጓስን ኣቶ ኣማን ሳልሕ ንኤሪና ኣብ ዝሃቦ ሓበሬታ፣ እቲ ብቴክኖሎጂ ዝተደገፈ ስልጠና ዕዉት ምንባሩ ብምሕባር፣ ሰልጠንቲ ተመክሮም ንብጾቶም ከካፍሉ ተማሕጺኑ። ኣብ ባጽዕ ንዝኽሪ 20 ሰነ መዓልቲ ሰማእታት ኤርትራ ብንጡፍ ተሳትፎ ህዝቢ፣ ሰራዊት፣ ሰራሕተኛታት መንግስትን ተምሃሮን ሰፊሕ ናይ ምኹስኳስ ንጥፈታት ይካየድ ኣሎ። እቲ ካብ ፈለማ ወርሒ ሰነ ዝጀመረ መደብ፣ ኣብ መቓብር ሓርበኛታት እምኩሉ፣ ከባቢታት ኩትሚያ፣ ስጋለት፣ ቀጣን፣ ዕዳጋ፣ ጎልጎል ሰሊናን ኣዲስ ኣለምን ዝተተኽለ ኣግራብ ምኹስኳስ፣ ምጽንጻልን ማይ ምስታይን ከም ዘጠቓልል ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ንኤሪና ሓቢሮም። ኣብቲ ዝካየድ ዘሎ ንጥፈታት፣ ሚኒስትሪ ሃብቲ ባሕሪ፣ ኩባንያ ህንጻ ሳዋ፣ ትካላት ወሃብቲ ኣገልግሎት፣ ህዝባዊ ሰራዊት፣ ውዳቤታት ሃማመተ፣ ወደብ ባጽዕ፣ ተምሃሮ ካልኣይ ደረጃን ካልኦትን ይሳተፉ ኣለዉ። ኣቶ ሃይለ ስዒቡ፣ ካብ ዓመተ 2021 ጀሚሩ ኣብ ትካላት ትምህርቲ፣ ኣብያተ ጸሎት፣ ውልቀ ገዛውትን መዘናግዒ ማእከላትን ዝካየድ ዘሎ ናይ ምግራብ ንጥፈታት ኣተባባዒ ውጽኢት ይርከቦ ከም ዘሎ ብምጥቃስ፣ 20 ሰነ ብርዝነት ብምዝካር መብጽዓናን ሕድርናን ብግብሪ ከነተግብር ደጊምና ቃል እንኣትወላ ዕለት ስለ ዝኾነት፣ ከምዚ ዝበለ መደባት ክድፍኣሉ ከም ዝግባእ ኣገንዚቦም። ብኻልእ ወገን ኣብ ንኡስ ማይ ምነ፣ ይቕረታ፣ ብኻልእ ወገን ኣብ ንኡስ ዞባ ማይ ምነ ዝርከቡ ስፖርታውያን ብምኽንያት 20 ሰነ ኣብ መቓብር ሓርበኛታት ማእቶታዊ ንጥፈታት ኣሰላሲሎም። እቲ ብክፍሊ ባህልን ስፖርትን ተወዲቡ ብ9 ሰነ ዝተኻየደ ወፈራ ምኹስኳስን ምስታይን ኣግራብን ሓፈሻዊ ጽሬትን ዘጠቓለለ እዩ። እዚ ከምዚ ኢሉ እንከሎ፣ ብምኽንያት 14 ሰነ ኣህጉራዊ መዓልቲ ልግሲ ደም ብማሕበር ወለንታውያን ለገስቲ ደም ንኡስ ዞባ መንደፈራ ዝተወደበ ማእቶታዊ ንጥፈታት ኣብ መቓብር ሓርበኛታት ከም ዝተኻየደ ወኪል ኤሪና ሓቢሮም። ናይ ዓመት 2024 ቻምፒዮን ቅድድም ብሽክለታ ኤርትራ ዝሓለፈ ሓሙስ 13 ሰነ ብናይ ውልቂ ናይ ግዜ ቅድድም ከም ዝፈለመ ዝዝከር እዩ። ሎሚ ድማ ናይ ጽርግያ ውድድር ክካየድ ውዒሉ ኣሎ። ብዛዕባ እዚ ዝተዳለወ ትሕዝቶ ኣሎ፣ ሚካኤል ሓድጉ ከቕርበልና እዩ። ኣባል ኣሜሪካዊት ክለብ ሊድል ትሬክ ናትናኤል ተስፋጽዮን ተዓዋቲ ሻምፒዮን ቅድድም ብሽክለታ ጽርግያ ኤርትራ 2024 ኮይኑ፣ ኣብዚ ሎሚ ኣብ ቀንዲ ጎደናታት ኣስመራ ዝተኻየደን ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝተፈነወን ውድድር፣ ናትናኤል ኣብ ሰዓት 41.9 ኪሎ ሜተር እናተሓንበበ ነቲ 173.4 ኪሎ ሜተር ዝሸፈነ ውድድር ብ4 ሰዓትን 7 ደቂቕን 52 ካልኢትን ብምዝዛም እዩ ተዓዋቲ ወርቂ መዳልያ ኮይኑ። ኣባል ቤልጅማዊት ክለብ ዋንቲ ሩይዝ ቴክኖርድ ኣኽሊሉ ኣረፋይነ ካልኣይ፣ ኣባል ማሌዥያዊት ክለብ ተረንጋኖ መትከል ኢዮብ ድማ ሳልሳይ ብምውጻእ ብሩርን ነሓስን መዳልያ ተሸሊሞም። ኣብዚ ውድድር ፕሮፌሽናላት ተቐዳደምቲ መርሃዊ ቅዱስ ሓምሻይ፣ ቢንያም ግርማይ ሻድሻይ፣ ሄኖክ ሙሉብርሃን ሻውዓይ፣ ኣማኑኤል ገብረእግዚኣብሄር ድማ ሻምናይ ተርታ ወጺኦም። ኣብ ናይ ትሕቲ 23 ዓመት ደቂ ተባዕትዮ ኣኽሊሉ ኣረፋይነ ቀዳማይ፣ ወዲ ጋንቱ መዋእል ግርማይ ካልኣይ፣ ኣባል ክለብ ኤሪቴል ያፌት ሙሉጌታ ድማ ሳልሳይ ብምውጻእ ተዓወትቲ ኮይኖም። ኣብ ናይ ኤሊት ደቂ ኣንስትዮ ድማ ቅሳነት ወልደሚካኤል ካብ ክለብ ሰራየር ሳዋ ቀዳመይቲ፣ ኣድያም ዳዊት ካብ ክለብ ደንደን ካልኣይቲ፣ ሮምና ጉዕሽ ካብ ክለብ ደንደን ድማ ሳልሰይቲ ብምዃን ተሸሊመን። ብሓሙስ 13 ሰነ ኣብ ዝተኻየደ ናይ ውልቂ ናይ ግዜ ውድድር ማለት ክሮኖሜተር ሻምፒዮን ቅድድም ብሽክለታ 2024 ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረእግዚኣብሄር ከም ተዓወተሉ ዝዝከር እዩ። እዚ 36 ኪሎ ሜተር ዝሸፈነ ውድድር ኣማኑኤል ብ43 ደቂቕን 32 ካልኢትን 29 ንኡስ ካልኢትን ብምሽፋን ወርቂ መዳልያ ክሽለም ከሎ፣ ሄኖክ ሙሉብርሃንን ቢንያም ግርማይን ድማ ካልኣይን ሳልሳይን ብምውጻእ ብሩርን ነሓስን መዳልያታት ተሸሊሞም። ዝስዕብ ዜናታት ሃገራት ወጻኢ ዝኸበርኩምን ዝኸበርክንን ተኸታተልትና ንምክትታልኩም ድማ ደጊምና ብኽብሪ ንዕድመኩም። ኣሜሪካ ዝዓበየት ጸጥታዊ ስግኣት ኣህጉር ኣውሮጳ ምዃና ፕሬዚደንት ሩስያ ቭላድሚር ፑቲን ትማሊ 14 ሰነ ገሊጹ። ዝበዝሓ ሃገራት ኣውሮጳ ኣብ ዝተፈላለየ መዳያት ጽግዕተኛ ናይ ኣሜሪካ ምዃነን ነቲ ስግኣት መሊሱ የጋድዶ ከም ዘሎ እዩ ፕሬዚደንት ፑቲን ኣብ መግለጺኡ ኣረዲኡ። ሃገራት ኣውሮጳ ብቐንዱ ከኣ ዝበዝሓ ኣባላት ኪዳን ሰሜን ኣትላንቲክ ማለት ኔቶ ኣብ ወተሃደራዊ፣ ጸጥታዊ፣ ቁጠባውን ስነ ሓሳባውን መዳያት ጽግዕተኛታት ናይ ኣሜሪካ ኮይነን ምህላወን ጸብጸባት የረድኡ። ኣሜሪካ ኣብ ዝበዝሓ ሃገራት ኣውሮጳ ኣማኢት ወተሃደራዊ መዓስከራት ደኲና ከም ዘላ፣ እዚ ድማ ረብሓታታ ንምውሓስ ዝዓለመ ከም ዝኾነ እዩ ዝጥቀስ። ሃገራት ኣውሮጳ ካብ ጽግዕተኝነት ኣሜሪካ ንምንጋፍ ካብ ምዝርራብ ሓሊፈን ዛጊት ዝወሰድኦ ጭቡጥ ስጉምቲ ከም ዘየሎ እዮም ጸብጸባት ዘረድኡ። እዚ ከምዚ ኢሉ እንከሎ፣ ብሰንኪ ኲናት ዩክሬን ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ምትፍናን ኣብ ቀረባ ግዜ ናብ ወተሃደራዊ ረጽሚ ከምርሕ ተኽእሎ ከም ዘሎ ፕሬዚደንት ሰርቪያ ኣሌክሳንደር ቩቺች ኣጠንቂቑ ኣሎ። እቲ ኩነታት ሓደገኛ ኣንፈት ሒዙ ከም ዘሎ ዝገለጸ ፕሬዚደንት ቩቺች፣ ሃገራት ምዕራብ ንምግትኡ ተረአን ክጻወታ ተማሕጺኑ። ቱርኪ ንኣህጉራዊ ሕጊ ንግድ ዝጥሕስ ስጉምቲ ትወስድ ከም ዘላ ህዝባዊት ሪፓብሊክ ቻይና ወቒሳ። እዚ ዝተገብረ ቱርኪ ኣብ ልዕሊ ፍርያት ተሽከርከርቲ ቻይና ናይ 40 ሚእታዊት ወሰኽ ቀረጽ ከም እትገብር ድሕሪ ምግላጻ እዩ። እቲ ውጥን ናብ ንግዳዊ ዝምድና ክልቲኣተን ሃገራት ዝህልዎ ኣሉታዊ ሳዕቤን ቀሊል ከም ዘይከውን ዝጠቐሰ ሚኒስትሪ ንግድ ቻይና ኣብ ተግባር ከይውዕል ጸዊዑ ኣሎ። እቲ መደብ ተግባራዊ ምስ ዝኸውን ቻይና ረብሓታታ ንምውሓስ ተመጣጣኒ ዝበለቶ ምላሽ ከም እትህበሉ ከኣ እቲ ሚኒስትሪ ኣጠንቂቑ ኣሎ። ኣውሮጳዊ ሕብረት ኣብ ልዕሊ እታው ተሽከርከርቲ ቻይና ናይ 25 ሚእታዊት ወሰኽ ቀረጽ ከም ዝገብር ኣብ ዝሓለፈ ቀረባ መዓልታት ምግላጹ ዝፍለጥ ኮይኑ፣ ቻይና ብትሪ ከም ተቓወመቶ ዝዝከር እዩ። ማሕንቆታት ንግድ ንገስጋስ እቲ ጽላት ብኣሉታ ካብ ዝጸልዉ ዘለዉ ጠንቅታት ምዃኖም ከኣ ጸብጸባት የረድኡ። ስዑዲ ዓረብ እትገብሮ ሰደድ ነዳዲ ብዶላር ጥራይ ክኸውን ቅድሚ 50 ዓመታት ምስ ኣሜሪካ ዝበጽሓቶ ስምምዕ ከም ዘይተሐድሶ ብምሕባራ፣ እቲ ውዕል ብ9 ሰነ ከም ዘብቅዐ ተገሊጹ። እቲ ኣብ 1970ታት ዝተኸተመ ክልተኣዊ ውዕል፣ ኣሜሪካ ንስዑድያ ወተሃደራውን ድሕነታውን ደገፍ ክትገብረላ ዘጠቓልል እዩ ነይሩ። ይኹን እምበር፣ ስዑድያ ፍርያት ነዳዲ ብኻልእ ባጤራታት ክትሸይጥ ኣማራጺ ከም ዘለዋ ብምሕባር፣ እቲ ስምምዕ ከብቅዕ ከም ዝወሰነት ተፈሊጡ ኣሎ። ምብቃዕ ናይቲ ስምምዕ ድማ ኣብ ዓብላልነትን ጽልዋን ዶላር ኣሜሪካ ኣብ ኣህጉራዊ መስርሕ ትውጊትን ዕድግን ኣሉታዊ ሳዕቤናት ከም ዝህልዎ ክኢላታት ቁጠባ ብኣግኡ ይእምቱ ኣለዉ። ህዝባዊት ሪፓብሊክ ቻይና፣ ሩስያ፣ ህንድን ካልኦት ቅልጡፍ ቁጠባዊ ዕብየት ዘመዝግባ ዘለዋ ሃገራትን ኣብ ንግዳዊ ንጥፈታተን ተጠቃምነት ዶላር ኣሜሪካ የወግዳ ብምህላወን ኣገዳስነቱን ጽልውኡን እናንቆልቆለ ይመጽእ ከም ዘሎ ይጥቀስ። ሊባኖሳዊ ምንቅስቃስ ሕዝቡላህ ትማሊ 14 ሰነ ኣብ ልዕሊ 15 ወተሃደራዊ ዕላማታት እስራኤል ናይ ሮኬታትን ሰብ ኣልቦ ነፈርትን መጥቃዕትታት ከም ዘካየደ ሓቢሩ። እቲ ምንቅስቃስ ልዕሊ 150 ሮኬታትን 30 መጥቃዕትታት ነፈርትን ከም ዘካየደ፣ እዚ ኸኣ ድሕሪ ወርሒ ጥቅምቲ 2023 ኣብ ልዕሊ እስራኤል ካብ ዘካየዶ ተመሳሳሊ ስጉምቲ እቲ ዝሓየለ ምዃኑ ኣረዲኡ። እቲ መጥቃዕቲ መልሰ ግብሪ ናይቲ እስራኤል ኣብ ሊባኖስ እተካይዶ ዘላ ወተሃደራዊ ተጻብኦ ምዃኑ ዝገልጽ እቲ ምንቅስቃስ ብዝሰፍሐ መልክዑ ከም ዝቕጽሎ ኣጠንቂቑ ኣሎ። ምንቅስቓስ ሕዝቡላህ ብ12 ሰነ ኣብ ልዕሊ እስራኤል ልዕሊ 200 ሮኬታት ከም ዝተኮሰ ምሕባሩ ዝዝከር እዩ። ኣብ መንጎ እስራኤልን እቲ ምንቅስቓስን ዝካየድ ዘሎ ምልውዋጥ መጥቃዕትታት ኣብ ዳግማይ ውግእ ከይሽመሙ ከም ዘስግእ እዩ ዝግለጽ። እስራኤልን ምንቅስቓስ ሕዝቡላህን ኣብ 2006 ዓመተ ምህረት ኲናት ገጢሞም ምንባሮም ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታት ክደግመልኩም እየ። መበል 61 ዓመት ምምስራት ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ኣብ ኣስመራ ተኸቢሩ። ኣህጉራዊ መዓልቲ ለገስቲ ደም ብደረጃ ሃገር ንመበል 20 ግዜ ኣብ ኣስመራ ተዘኪራ። ናትናኤል ተስፋጽዮን ተዓዋቲ ሻምፒዮን ቅድድም ብሽክለታ ኤርትራ 2024 ኮይኑ። ኣሜሪካ ዝዓበየት ጸጥታዊ ስግኣት ኣውሮጳ ምዃና ፕሬዚደንት ቭላድሚር ፑቲን ገሊጹ። ቱርኪ ንኣህጉራዊ ሕጊ ንግድ ዝጥሕስ ስጉምቲ ትወስድ ከም ዘላ ቻይና ወቒሳ። ስዑዲ ዓረብ እትገብሮ ሰደድ ነዳዲ ብዶላር ኣሜሪካ ጥራይ ክኸውን ዝተበጽሐ ውዕል ከም ዘብቅዐ ተገሊጹ። ክቡራትን ክቡራንን፣ ንሎሚ ቀዳም 15 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።